ሰላማት ለምስ ቤተሰብኩም ኣብ ዘለኹ ሞ ካብ ናይ ኮቪድ-19 ሕማም ተሓሊኹም ብሰላም ብጥዕና ክትሉ ተስፋ እንዳገበርኩ ለመዓልቲ ነቶም ኣብ ሱዳን ኮንኩም ንካናዳ ንክትመፁ ናይ ግሩፕ 5 ወይ ናይ ስደተኛ ኣፕሊኬሽን ደለኩም ኮይኑ ቅድሚ 3 ሰሙን ካብ ካናዳ ኢሚግሬሽን ኢሜል መፂልኩም እንተኮይኑ ፕሮግረስ ናምበር ደላታ ናይ ዩኒስያር ወረቐት ኣብ ውሽጢ 9 መዓልቲ ኣቕርቡ ድብል ኢሜል መፂልኩም እንተኮይኑ ብዛዕባ እዚ ኢሜል ንከይተሻቀሉ መብርህ ክበየ መፅአ ኣለኹ። ዝሓለፈ ዓመት ከም ዝዝከር ተመሳሳላይ ሽግር ኣጋጢሙ ነይሩ። ኣብቲ ናይ ዝሓለፈ ዓመት ግን ካብ ከተማ ድወፀት ናይ ቢጫ ናይ ስደተኛ ወረቐት እምበር እቲ ካብ ናይ ስደተኛ ካምፕ ድወፅእ ታቐጣንትኹን ታገፋሕ ሰነድ ከቕርቡ ስለዘይከኣሉ ናይ ኩሎም ናይ ካናዳ ኢሚግሬሽን ኣፕሊኬሽን ተነፂጉ ነይሩ። ስለዚ እቶም ስደተኛታት ካብ ካርቱም ተመሊሶም ናብ ሸገራ ካምፕ ብምኻድ 6 ወርሒ 10 ወርሒ ስጋ 1 ዓመት ፀንሑ ነይሮም። ኣብ ፀኒሖም ትሕጋዊ ናይ ስደተኛ ወረቐቲ ኣውፂኦም ብሕጋዊ ተመዝጊቦም ተመሊሶም ንካርቱም መፂኦም ሓድሽ ናይ ግሩፕ 5 ኣፕሊኬሽን ዝሰደዱ ሒደት ኣይኮኑን። ነዚኦም እያ ዛ ኢሜል መፅያትሎም ዘላ ሓንቲ ዓይነት ኢሜል ከምታ ናይ ዝሓለፈ ዓመት። ብሰላምታ ኢሚግሬሽን ኣገልግሎት ጉዳይኩም ተሳልጡ ዘለኹም እታ ፕሮግረስ ናምበር ዘላ እታ ወረቐት ከይተቐበልና እቲ ፕሮሰስ ናይ ንጅምሮ ኢና ከመጀመረ ብድኾነ እዛ ወረቐት እዛ ሰነድ እዚኣ እቲ ኣፕሊኬሽን ክነእቱ ከለና ብሓንሳእ ሰዲድናዮ ኣብ ኢዶም እያ ትርከብ ካናዳ ኢሚግሬሽን። ይኹን እምበር ንሕና እውን ከም ሰብና እታ ኢሜል መፅያትልና እያ ብኣና ኣቢሎም ጉዳዮም ደሳልጡ ዘለዉ ስደተኛት እውን እዛ ኢሜል እዚኣ መፅያቶም እያ። ስለዚ ሰላምታ ኢሚግሬሽን ኣገልግሎት ንካናዳ ኢሚግሬሽን ብኢሜል ተወኪስናዮም ነርና መብርህ ክህቡና ብዛዕባ 3 ነገራት ሓቲትናዮም ካብቲ ኢሜል ጠቂስና። ካብቲ ሰደድዎ ኢሜል ሓደ እቲ ዝሓተዎ ዘለዎ ሰነድ ኣብ ኢዶም ከሎ ስለምንታይ ከም ብሓድሽ ስደዱ ንበሃል ከም ዘለና፣ ካልኣይ እቲ ኣወዳድቃ ቃላት ናይቲ ኢሜል መስ ዝሓለፈ ዓመት ሰደድዎ ሓደ ዓይነት ብምዃኑ ምናልባት ጌጋ ተሰይዱ ከይከውን ስክፍተ ከም ዘለና፣ ሳልሳይ ቅንዕነት ናይቲ ወረቐት ክንረጋግፅ ኣይከኣልናን ናይ ስደተኛ ወረቐት ስለ ድብል ኣብቲ ኢሜል ስለምንታይ ከምቲ ኩሉ ሻዕ ዝገብርዎ ንሱዳን ዩኤንኤችሲኣር ኢሜል ብምግባር ሓቅነት ናይቲ ወረቐት ከፃርዩ ዘይከኣሉ ባዕሎም፣ ነዚ እውን ሓቲትናዮም ነርና። ኣብቲ ካናዳ ኢሚግሬሽን ንሰላምታ ኢሚግሬሽን ኣገልግሎት ዝሃብዎ ናይ ኢሜል መልሲ እቲ ዝሰደድዎ ኢሜል ሽግር ከም ዘለዎን ኣብ ቀረባ ግዜ ከዓ ክዕርይዎ ምዃኖምን ቃላት የምልና ኣለዉ። እዚ ዘሐጉስ ዜና እዩ። በዚ ጋጣሚ እዚ ከዓኒ ነቲ ካናዳ ኢሚግሬሽን ዝገብሮ ምርምራት ነቲ ስርሖም ነቲ ቅንዕነት ናይቲ ስርሖም ኣስተዋፅኦ ዘለዎ ዋላ እኳ እንተኾነ ብፍላይ ኣብ ናይ ስደተኛ ኬስ ክኸውን ከሎ ግን ስደተኛ ተኣፋፊ ምዃኑን ኩሉ ስደተኛ ካብ ናይ ኮቪድ-19 ሕማም ንክሕሎ ዘሕልፎ ዘሎ መከራ ኣብ ግምት ብምእታውን ናይ ስደተኛ ጉዳይ ብዝምልከት ብፍላይ ብፍሉይ ከምዚ ዓይነት ዘይተፃረየ ኢሜል ከስዕቦ ዝኽእል ስምዒታዊ ቀውሲ ኣብ ግምት ብምእታው ከምዚ ዓይነት ኢሜል ካብ ምስዳድ ንክቅጠቡ እውን ብትሕትናን ብኣክብሮትን ኣዘኻኺርናዮም ኣለና። ስለዚ ኣብ ቀረባ ግዜ ኣብ ሱዳን ደለኹም እቲ ውሳነ ክህቡናን ቅኑዕ ውሳነ ክንረክብን ተስፋ ንገብር። ብድሓን ፅንሑ።